Mr. Zeal! Hello, friends, it's time to play with sounds and words. Hip, hip, hooray! Clap your hands and tap your feet. Mr. Zeal makes reading sweet. Zigzag Zeal, let's spin the wheel. Bounce with B and sing with S. From A to Z, we'll laugh and learn. With every sound, the letters turn. Madam English Mr. Zeal. Lesson 13 Digraphs. Today we are going to see digraphs. ሕዚ ቀፂልና ናብ ቫወል ዲያግራፍ ክንኣቱ ኢና ቫወል ዲያግራፍስ ኮንሶናንት ዲያግራፍስ ወዲና ኣለና ሕዚ ከዓ ቫወል ዲያግራፍስ ክንርኢ ኢና ቫወል ዲያግራፍስ እንታይ እዮም ክልተ ቫወል ሓቢሮም መፂኦምሲ ሓደ ድምፂ ዘውፅኡ እንተኮይኖም ቫወል ዲያግራፍ እንታይ ማለት እዩ ክልተ ቫወላት ሓቢሮም መፂኦም ሓንቲ ድምፂ ዘውፅኡ እንተኮይኖም እዮም ቫወል ዲያግራፍ እንታይ ማለት እዩ ክልተ ቫወላት ብሓደ ተመፂኦምስ ሓንቲ ድምፂ ከውፅእ ከሎ ኮንሶናንት ዲያግራፍ እንታይ ማለት ድያ ኮንሶናንት ዲያግራፍ ፋሬስ ኮንሶናንት ዲያግራፍ ማለት ክልተ ኮንሶናንት ሓቢሮም መፂኦም ክንደይ ድምፂ ዘውፅኡ ሓንቲ ድምፆም ተኮይና ንኣብነት መንሪኢና ፕህ እንታይ ኢልናዮ ፍ ደልናዮ ውር ር ደልናዮ ስለዚ ኮንሶናንት ዲያግራፍ ማለት ክልተ ኮንሶናንት ሓቢሮም ሓንቲ ድምፂ ተውፅኦም እዩ እስካዕ ሕዚ ዝረአናዮ እንታይ ነይሩ ኮንሶናንት ዲያግራፍ እስካዕ ሕዚ እንታይ ናሪኢና ኮንሶናንት ዲያግራፍ እሱ ማለት እንታይ ማለት እዩ ክልተ ኮንሶናንት ሓደ ብሓደ ሓንቲ ድምፂ የውፅኡ ኮንሶናንት ዲያግራፍ እንታይ ማለት እዩ ክልተ ኮንሶናንት ሲ ሓንቲ ድምፂ የውፅኡ ቫወል ዲያግራፍ ግን ክልተ ቫወላት ሓንቲ ድምፂ ተውፅኦም እዩ ሽዶ ቫወል ዲያግራፍ እንታይ እዩ two vowels producing one sound that's okay ቫወል ዲያግራፍ እንታይ ማለት እዩ ክልተ ቫወላት ሓንቲ ድምፂ የውፅኡ so let's go the first one is A and I እንታይ ድምፁ A and I ሓቢሮም እንተመፂኦም እንታይ ኢና ነንብቦ A long vowel A እውን ይበሃሉ እንታይ እውን ይበሃሉ long vowel A እንታይ ይበሃሉ long vowel A ይበሃሉ long vowel A ይበሃሉ let's go aid A አይ ስለ ዝኾነ A ንብል ዶ እዚኣ ድ ትኸውን aid ብርኤን brain ብርኤን brain ብርኤን brain ችኤን chain chain ክልኤም claim ክልኤም claim detail detail fail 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 phase phase gain gain grain grain grain
ን ግሬን ንኤል ኔል ንኤል ኔል ፕኤድ ፔድ ፕኤድ ፔድ ፕኤድ ፔድ ትርኤን ትሬን ትርኤን ትሬን ስለዚህ እንታይ ናሪና ሕዚ እንታይ ሪና ኣብዚኣ ቫውል ዳያግራፍ ኤ ኣይ ክልቲኦም እንታይ ድምፂ ይፈጥሩ ኤ ዝብል ደሪና ስለዚ ኤ ኣይ ሓቢሮም ተመፂኦም እንታይ ዝብል ድምፂ ይፈጥሩ ኤ ዝብል ድምፂ ይፈጥሩ ሎንግ ቫውል ኤ ተባሂሎም ከዓ ይፅውዑ Long vowel A. We can say A, A, A. This is the long vowel A. We can say A, A, A. This is the long vowel A. A, N, rain. Rain, a, male, male, wait, wait, wait. ቀፂልና ሎንግ ቫውል ኤ ዝብል ድምፂ ዘለዎም ክልተ ቫውላት እንደገና ኣለዉ ስለዚ ቫውል ዳያግራፍ ኤ ቫውል ዳያግራፍ ስለዚ ኤ ኢ ክልቲኦም ብሓደ እንታይ ዝብል ድምፂ ይፈጥሩ ኤ ኮንሶናንቲ እዚኣ እንታይ ትርጉማ ኤ ዳሽ ኢ ደንያ እዚኣ ቫውል ዳያግራፍ ዝበሃሉ ክልተ ቫውላት ሓቢሮም ሓደ ድምፂ እንትፈጥሩ እዩ ስለዚ እዚኣ ቫውል ዳያግራፍ ኤ ቀዲምና እንታይ ርኢና ኤ ኣይ ሓቢሮም እንትመፁ ኤ ዝብል ድምፂ ይፈጥሩ ሎንግ ቫውል ኤ ከዓ ይበሃሉ ኤ ኣይ ሓቢሮም እንትመፁ ኤ ዝብል ድምፂ ይፈጥሩ ሎንግ ቫውል ኤ ከዓ ይበሃሉ ሕዚ ከዓ ንሪኦ ኤ ኮንሶናንት ኢ ሓቢሮም እንተመፅኦም ሓምሻይ ፊደል ወይ ሓምስ ዝበሃል ድምፂ ክፍጠር ይገብሩ ኤ ኮንሶናንት ኢ ሓቢሮም እንተመፅኦም ኤ ኢ ሃልዮም ኣብ ማእኸሎም ኮንሶናንት እንድሕር መፅኡ እቲ ኮንሶናንት ናይ ሓምሻይ ፊደል ድምፂ ክህልዎ ይገብሩ በዚ ምክንያት እዛ ኣብዚኣ እኒኣ ኢ ማጂክ ኢ ቦሲ ኢ እውን ይብልዋታ እስቲ ንሪአ ብኤክ ቤክ ቤክ ስለዚ ብኤክ ቤ ናብ ሓምሻይ ፊደል ድምፂ ኮይና ኣላ ሶ ማጂክ ኢ ቤክ ክኤክ ኬክ ክኤክ ኬክ ሰው እዚኦም ክልቲኦም እዚኣ ናይ ሓምሻይ ፊደል ድምፂ ኬ ዝብል ድምፂ ክትፈጥር ይገብርዎ ኣለዉ ስለዚ እዚኦም ክልቲኦም ኤ ዝብል ድምፂ ክፍጠር ምክንያት ይኾኑ ኣለዉ ስለዚ እዚኣቶም እንታይ እዮም ዝበሃሉ ቫውል ዳያግራፍስ ይበሃሉ ቫውል ዳያግራፍስ ይበሃሉ ክኤም ኬም ክኤም እዚኦም ስለ ዘለዉ እዚኣ ኬ ሓምሻይ ፊደል ድምፂ ክህልዋ ኮይና ክኤም ኬም ክኤቭ ኬቭ ክኤቭ ኬቭ ክኤቭ ኬቭ ፍልኤም ፍሌም ፍልኤም ፍሌም ስለዚኣቶም ስለ ዘለዉ እዚኣ ናይ ሓምሻይ ፊደል ድምፂ ክህልዋ ገይረሙ ፍልኤም ፍሌም ፍሌም ክትከውን ገይረማ ግኤት ጌት ግኤት ጌት ግኤት ጌት ስለዚ ጌ ሓምሸይቲ ፊደል ክትከውን ናይ ሓምሻይ ፊደል ድምፂ
ክህልዋ ዝገበርዋ እዚኦም ክልቲኦም ስለ ዝኾኑ ቫወል ዳያግራፍ ይበሃሉ። ል ኤ ክ ሌክ ል ኤ ክ ሌክ ፕ ል ኤ ን ፕሌን ፕ ል ኤ ን ፕሌን ም ኤ ክ ሜክ ም ኤ ክ ሜክ ን ኤ ም ኔም ን ኤ ም ኔም ፕ ል ኤ ስ ፕሌስ ፕ ል ኤ ስ ፕሌስ ር ኤ ት ሬት ር ኤ ት ሬት ስ ኤ ል ሴል ስ ኤ ል ሴል ሽ ኤ ድ ሼድ ሽ ኤ ድ ሼድ ስ ኤ ቭ ሴቭ ስ ኤ ቭ ሴቭ ስ ኤ ቭ ሴቭ ስ ን ኤ ክ ስኔክ ስ ን ኤ ክ ስኔክ ስ ት ኤ ክ ስቴክ ስ ት ኤ ክ ስቴክ ው ኤ ቭ ዌቭ ው ኤ ቭ ዌቭ ፍ ር ኤ ም ፍሬም ፍ ር ኤ ም ፍሬም ክ ኤ ን ኬን ክ ኤ ን ኬን ስለዚ ተኻለይቲ ቫወል ዳያግራፍ ርኢናያ ዘለና ኤ ኮንሰናንቲ ኢ እንተመፅኦም እቲ ቅድሚት ዘሎ ቅድሚ ኤ ዘሎ ኮንሰናንት ናይ ሓምሻይ ፊደል ድምፂ ንክፈጥር ምክንያት ይኸውን ስለዚ ቫወል ዳያግራፍስ ኤ ወይ ከዓ ሎንግ ቫወል ኤ ተባሂሎም እውን ይፅውዑ ስለዚ ክልተ ቫወል ዳያግራፍ ርኢና ኣለና ክልቲኦም ቫወል ዳያግራፍ ኤ ዝብል ድምፂ ዝፈጥሩ እዮም ኤ ኣይ ኤ ኮንሰናንት ኢ ክልቲኦም ሓደ ዓይነት ድምፂ ዝፈጥሩ እዮም ሎንግ ቫወል ኤ ኤ ኣይ ኤ ኮንሰናንት ኢ ክልቲኦም ሓደ ዓይነት ድምፂ ዝፈጥሩ እዮም ሎንግ ቫወል ኤ ወይ ከዓ ኤ ዝብል ድምፂ ይፈጥሩ We can say A, A, A. This is the long vowel A. A, cake, cake. G, A, game, game. T, A, tape, tape. We can say A, A, A. This is the long vowel. ሎንግ ቫወል ኤ ድምፂ ዘለዋ ከዓ መን እያ ሶ ቫወል ዳያግራፍ ኤ ዋይ ኤ ዋይ ዋይ ኮንሰናንት መዓዝያ ትኸውን ቫወል መዓዝያ ትኸውን ኣብዚ ሓለፈ ርኢና ስለ ዝነበርና ኤ ዋይ ሓቢሮም እንተመፅኦም ሎንግ ቫወል ኤ ይበሃሉ ቫወል ዳያግራፍ ከዓ ይበሃሉ ቫወል ዳያግራፍ ስለዚ ዋይ መዓዝያ ኮንሰናንት ትኸውን መዓዝያ ቫወል ትኸውን ኣብዚ ሓለፈ ርኢና ኢና ኣብዚኣ ምስ ኤ እንተመፅያ ዋይ ምስ ኤ እንተመፅያ ዋይ ሎንግ ቫወል ኤ ስለ ትኸውን ከም ቫወል እያ ተገልግል ዘላ ሶ ሌትስ ካም ስለዚ ኤ ዋይ ኤ ዝብል ድምፂ ይፈጥሩ ሎንግ ቫወል ኤ ከዓ ይበሃል ኤ ዋይ ሓቢሮም እንተመፅኦም ሓንቲ ድምፂ የውፅኡ እንታይ ትብል ድምፂ የውፅኡ ኤ ኤ ኤ ዝብል ድምፂ የውፅኡ ኤ ዋይ ሓቢሮም እንተመፅኦም እንታይ ዝብል ድምፂ የውፅኡ ኤ ኤ ስለዚ ሎንግ ቫወል ኤ ከዓ ይበሃሉ ስለዚ ምስቶም ክልተ ዝረአናዮም ኣቐዲምና ዝረአናዮም ምስ ኤ ኣይ ምስ ኤ ኮንሰናንት ኢ ሓደ ዓይነት ድምፂ ኣለዋ ማለት እዩ ንኣብነት ንርአ ኣውኤ ኣዌ ኣውኤ ኣዌ ብኢትርኤ ቤትሬይ ብኢትርኤ ቤትሬይ ክልኤ ክሌይ ክልኤ ክሌይ ስለዚ ንዛ ቅድሚታ ዘላ ቅድሚ ኤ ንዘላ ኮንሰናንት ናይ ሓምሻይ ፊደል ድምፂ ክትፈጥር ይገብራሎም ክልኤ
ክሌይ። ስለዚህ ሎንግ ቫውል ኤ ትሆንላ ማለት ድ ኢ ክ ኤ ዲኬ ድ ኢ ክ ኤ ዲኬ ድ ኢ ስ ፕ ል ኤ ዲስፕሌይ ድ ኢ ስ ፕ ል ኤ ዲስፕሌይ ግ ር ኤ ግሬይ ግ ር ኤ ግሬይ ግ ር ኤ ግሬይ ም ኤ ሜይ ም ኤ ሜይ ል ኤ ሌይ ል ኤ ሌይ ም ኤ ር ሜር ም ኤ ር ሜር ም ኤ ር ሜር ፕ ኤ ፔይ ፕ ኤ ፔይ ፕ ኤ ፔይ ፕ ር ኤ ፕሬይ ፕ ር ኤ ፕሬይ ስ ፕ ር ኤ ስፕሬይ ስ ፕ ር ኤ ስፕሬይ ስ ፕ ር ኤ ስፕሬይ ር ኢ ል ኤ ሪሌይ ር ኢ ል ኤ ሪሌይ ስ ት ኤ ስቴይ ስ ት ኤ ስቴይ ስ ት ኤ ስቴይ ስ አ ን ድ ኤ ሳንዴይ ስ አ ን ድ ኤ ሳንዴይ ስ አ ን ድ ኤ ሳንዴይ ት ት ኦ ድ ኤ ቱዴይ ት ኦ ድ ኤ ቱዴይ This is the long vowel A. D, A, day, day. A, hey, hey. S, A, say, say. We can say A, A, A. This is the long vowel A. We can say A, A, A. This is the long vowel A. This is the long vowel A. Rain, mail, wait, cake, game, tape, day, hey, say. Mr. Zeal! Hello, friends, it's time to play with sounds and words. Hip, hip, hooray! Clap your hands and tap your feet. Mr. Zeal makes reading sweet. Zigzag Zeal, let's spin the wheel. Bounce with B and sing with S. From A to Z, we'll laugh and learn with every sound the